ኣብ መብዛሕትኡ ግዜ ብዛዕባ ኤርትራ ዝግበር ሂሪንግ ዝኾነ ሓንቲ ዘረባ ኣላ ቀጻሊ ትድገም። Eritrea is not ready to implement reforms፣ ኮንስቲቱሽን ድዩ፣ ሂዩማን ራይትስ ብላ ብላ ድዩ፣ ኦል ዲስ እቲ ናይ ናሽናል ሰርቪስ ዝብልዎ ኮንዲሽንስ፣ ስፔሻሊ ኣብቲ ናይ ክልቲኡ እቲ ቻምበርስ ሓውሲ ናቶም መርገፂ ብከምዚታት ዝተመላለአ እዩ። እንድሕሪ ንዑ ብኡ መንገዲ ንኸይድ ተለና ድማ ኦልሬዲ መናድቕ ኣለና ክንሓልፎ ዘለና። These things need to change። እዚኣቶም ድማ መብዛሕትኡ ግዜ ብሎቢስ ዝተሃነፁ እዮም፣ because they always know where to create these blocks። ሕጂ we have an option። እዚ ናይ ሲኒየር ኣድቫይዘር ዝበሃል ዘሎ ዶናልድ ትራምፕ ዳርጋ በቲ ኖርማል ቻነል ዝኸይድ ኣይኮነን፣ በቋራጭ እናኸደ እዩ ዝሰላልዕ እዩ ዝኸይድ ዘሎ። እዚ ኩሉ ጉዳይ ናይ ሱዳን ክሳብ ሕጂ ኣብቲ ባይቶ እውን ይዝረብ የለን እዩ ዝበሃል። ንኣብነት ናይ ሱዳን ሄቪ ዝኾነ ኩናት ሓደገኛ እናተኻየደ ከሎ እቲ ቻምበርስ ከምቲ ዝድለ ይዋሳ የለን። እቲ ሲኒየር ኣድቫይዘር ከምኡ ድማ ገለ እናተባህለ ጎቦ ጎቦ እዩ ዝኸይድ ዘሎ። እዚ ከዓ ውፅኢት ናይ ኢማራት ሎቢ ዝበሃል እዚ። ስለዚ ኤርትራ is there any፣ እንታይ ክትገብር ትኽእል ኣብዚ ኩነታት እዚ፣ ነቲ ዘሎ ኩነታት ብፍላይ ኩሉ ዕድላት ኣለዎም ምሳና ክሰርሑሉ ዘለዎም፣ ንዓታቶም ድማ ዘርብሖም እዩ። And the most cost effective እዩ። ምክንያቱ ኤርትራ ፍሉይ ናይ ሚልዮናት ደገፍ ግበሩለይ ባሕሪ ናተይ ሴፍ ክገብሮ ትብል ሃገር ኣይኮነትን። Just business as usual፣ እገዳኹም ኣልዕሉ፣ do nothing, do nothing እዮም ዝብልዎም ዘለዉ። Just እቲ ትራብልስ ናትኩም እለዩ፣ we gonna make everything safe from our side። If you need cooperation ነቲ ባሕሪ ንምውሓስ we still can cooperate ኣብኡ። ግን ኤርትራስ ፍሉይ ኮንዲሽንስ ግበሩለይ ምንታን ክሕግዘኩም ትብል ሃገር ኣይኮነትን። But እዚ እናኾነ ከሎ that's not enough for them። ከም ንሪኦ ዘለና እምበር ክሳብ ሕጂ ዘለምን ምክንያት ናይ ሆርን ኦፍ ኣፍሪካ ጂኦፖለቲክስ፣ ፖለቲካል ሲቹዌሽን፣ ሴኪሪቲ ሲቹዌሽን ምስ ኤርትራ ኤንጌጅ ንክገብሩ ፎርስ ይገብሮም ኣሎ ንኣሜሪካ። እዚ ፅቡቅ ዝኾነ ራሽናል እዩ። They have a reason because America is self-centered። ልክዕ ከም ካልኦት ሃገራት they only care about what's best for America። ሽም ከማን ኣለዎ እዚ ማጋ በሃል፣ Make America Great Again። ስለዚ ኣሜሪካ ስክፍታ ዘይብሎም እዮም። How can we be ንሕና እውን ከምኦም ቦልድ ዝኾነ፣ ዳንኤል እኳ ይብላ እዩ Make Eritrea Great Again ይብላ ኣሎ። ሜጋ ኢልዋ ነይሩ፣ ግን ኤሮጳ ዳ ቀዲሞምና ከምኡ ይብሉ ነይሮም ቅድሜና እምበር it doesn't matter። እንታይ ማለት እዩ? ንሕና ኣግሬሲቭሊ ነቲ ናትና ኣፕሮች፣ ነቲ ናትና ሪሶርስስ፣ ነቲ ዘለና ፀጋታት፣ ኣነ ንዳንኤል ክንደይ ግዜ ተዛሪበ፣ ኣብቲ ናትኩም ኣርጊመንት ክትብሎ ዘለካ እዚ ኩሉ ምሁር፣ ኣንትርፕረነር፣ ሰራሕተኛ ኣብ ኩሉ ዓውዲ ዘበርክት ዘሎ ኤርትራዊ ኣሜሪካዊ፣ that should be a channel between America and Eritrea። ወላ ከም ናይ ኢንቨስትመንት ፕላትፎርም ክበሃል ከሎ ንሕና ብመንገዲ ንኣብነት ኣሜሪካ ዘሎ ኤርትራዊ ሲ ከም ኤርትራዊ ኮይኑ ጥራይ ኣይኮነን ኣብ ኤርትራ ኢንቨስት ዝገብር፣ ኣሜሪካዊ ኮይኑ እውን ኢንቨስት ዝገብር። ስለዚ ኤርትራ ኣብ ኤርትራ ክልተ ሮል እዩ ዝፃወት። ልክዕ ከምዞም ኢትዮጵያውያን፣ ኢትዮጵያውያን ከምኡ እዮም ዝፃወቱ። ኢትዮጵያዊ እዮም ግን ከዓ ኢትዮጵያዊ ኣሜሪካዊ እዮም። እዚ ኸ እንታይ ዝገብረልካ? እንድሕር እቲ ፖለቲካ ናይ ኣሜሪካ፣ ፖለቲካ ናይ ኢትዮጵያ ዘይሓጊዝካ then you shift to ፖለቲካ ኣብቲ ናይ ኤምባሲ ናይ ኣሜሪካ ድማ። So እንታይ ማለት እዩ? They have dual power ኣለዎም ኣብ ዓዶም ክፃወቱ ከለዉ። ምክንያቱ እቲ ናይ ኢትዮጵያ መንግስቲ እንድሕሪ ሓረካት ገይሩሎም ኤምባሲ ናይ ኣሜሪካ helps them፣ ምክንያቱ ኣሜሪካውያን ስለ ዝኾኑ ንኣሜሪካ ረብሓ እውን ስለ ዝኾነ። ኤርትራውያን ድማ ልክዕ ከምኡ እዮም። ስለዚ ኤርትራውያን ኣብ መንጎ ኣሜሪካን ኤርትራን ዘሎ ብሪጅ እውን ንሳቶም እዮም። ስለዚ ነቲ ኣሜሪካ ናብ ኤርትራ ክትከይድ ትደልዮ ዘላ፣ ዋላ እውን ኣብቲ ናይ ኣሜሪካ ምሳና ስርሑ ጥራይ ዘይኮነ፣ እሶም ኤርትራውያን ንሕና እውን ኢንቨስት ክንገብር ንደሊ ኢና፣ ነቲ መንግስቲ ኣሜሪካ ፅልዋ ናቱ ኣብ ኤርትራ ንክሕይል እውን ክንሕግዝ ኢና። So እዚ ነገራት እዚ ብኸመይ መንገዲ ትሕዝዎ ኣለኹም? እንታይ ከ ክግበር ይኽእል? እንታይ ዝጎደለ ኣሎ ትብል? ዳኒ እስከ ስኻ መላያ ካብታ ናይ ቴድሮስ። ሚት ኣለኻ ዳኒ። እወ፣ እዛ ስእሊ ጌርካያ ዘለኻ ሲ ምዝ ንሰርብንያ ዘለና ዕላል እሞ ከምቲ ዓንተ ወይ ክጠቅስ ከብሎ ድፈተንኩ ስቲል እውን ኤርትራ ፅቡቅ ኣላ። I don't know ከምኡ ማለት እንተኮይኑ ተዲ ግን ኣብኡ ንኸይንኣቱ ኢለ። ኤርትራ ፅቡቅ ኣላ። ድሓር ፋይናሊ ኣብቲ ናይ ኤርትራ ይርዕሙ ኣለዉ ገለ ዝብል ኣተሓሳስባ ደሓን I think ግን ሕጂ ንኣብነት ንሱ ከም ጥቕሚን ከም ትራንዛክሽናል ዝኾነ ከምዚ ይኸውን ዘሎ ተደይኮነ ኤርትራ ፍትሓዊት እያ እሞ ዓለም ከዓ ናብ ፍትሒ ትመፅእ ኣላ ኢልካ ግን ቁሩብ ነብስና of course ብፋይናሊ ተረዲኦምና። መገዲ ፍትሒ ሲ ነዊሕ ደኣ እምበር መወዳእቱ መፅእ ገለ ትብል ኢኻ። ግን I think እንታይ ነዛ ስእሊ እዚኣ እንዳረኣኹ እንታይ ክሓስብ ፀኒሐ ሲ ሓደ ኤርትራ ዋላ ዓንተወይ እውን ተሓተትካዮ ምስቲ ከምዚ ክንገብር ኣለና፣ እዚ ክንህበር ኣለና፣ እዚ ክንሕጉስ ኣለና ዝብል እውን ኣብኡ እውን እቲ ዘይሸራዊ ኮንካ ምኻድ በዚ ምስ ራሻ፣ ምስ ቻይና፣ ምስ ስዑዲ በዚ እንዳገፍሐ ምኸድ ኣብቲ ንኤርትራ ምናዳ ንምንፃላ እንዲ ኩሉ ግዜ ዝፍተን። ሕጂ እውን ዋላ ምስ ኣሜሪካ ርክብ ክመሓየሽ ኣለዎ ገለ ክንብል ከለና ስቲል ምስ ቻይና ድዩ፣ ምስ ተርኪ ድዩ፣ ምስ ራሻ ድዩ ገለ ኣብ ቦትኡ ክህሉ ኣለዎ። ምክንያቱ እቲ ዋጋ ዕዳጋ ዘግብረካ ዝተውሕዶ ኣለካ ማለት እዩ። ሕጂ ንኣብነት እዚኦም ኣብ ስእልታት ንሪኦም ዘለና ሲ ምናዳ ኢትዮጵያ ተልና ሕጂ ኢትዮጵያ ምስ ኣሜሪካ ተዛማዲ ደሓን ርክብ ብዙሕ ነገራት እዩ ዘለዎም። ግን ከምኡ ከዓ ምስ ቻይና፣ ከምኡ ከዓ ምስ UAE፣ ከምኡ ከዓ ምስ ስዑዲ፣ ቻይና ባዕላ ምስ እዚ ኩሉ ሻማ ሻማ ምስ ኣሜሪካ ምውድዳርን ገለን ኣብ ቦትኡ ኣሎ። ግን ቀዳመይቲ መሻርክታ ናይ ትሬድ ኣሜሪካ እያ። ኣብ ርእሲኡ ምስ ዘምዕራብ ዘሎ፣ ዋላ ምስ ንእሽተይ ጅቡቲ ዘሎ፣ ዋላ ምስ ኢትዮጵያ ዘሎ ከምኡ ተሓላለኸ ነገር ኣለዎም። ኣሜሪካ ባዕሎም ምስ ኩሎም ኢንፋክት ንኤርትራ ገዲፍካ ናብ ኤርትራ ንብል ኣለና። ምስ ጅቡቲ ክንብል ተኮይና፣ ምስ ስዑዲ ክንብል ተኮይና፣ ምስ ግብፂ ክንብል ተኮይና፣ ምስ ተርኪ ክንብል ተኮይና፣ ምስ ሶማልያ ክንብል ተኮይና ከምኡ እዩ ዘለዎም። ሕጂ እንታይ ደሎም ምናዳ ኣብቲ ቀደም ስኳ ኣብቲ ክልተ ቀፅራዊ ክኸውን ከሎ እዚኦም ኮሚኒስት ብላክ ኣለዉ፣ ሶሻሊስት ብላክ ኣለዉ። እቶም ሶሻሊስት እቶም ኢምፔሪያሊስት ንበሎም ካፒታሊስት ሓዲኡ ምረፁ ዝበሃለሉ ዘበን ነይሩ። ደሓር ከዓ ኣሜሪካ ደሓን ንበይና ዓብላሊት ኮይና ኣብ ዝበሃለሉ ዘበን ከዓ ምስ ኣሜሪካ ተደይ ኮይነ ገለ ክበሃል። ኣብዚ ዘለናዮ ግን ንዑ እንዳተፀንቀቐ ምስ ከደ ኣሜሪካ እውን ኣብ ትኸዶ ይብላን፣ ስቲል ሓያል ሃገር እያ፣ ስቲል ኣላ ክትህሉ እያ ከዓ። ግን ኣብዚ ኩላተን ሃገራት ዋላ ካብ ግብፂ ጀሚርካ፣ ግብፂ ሕጂ ኩሉ ኣፅዋራን ገለን ካብ ኣሜሪካ እያ ትሽምት ነይራ። ሕጂ ግን ምስ ቻይና ጀሚሮም። እዞም ምዕራብ ካብ ስዑዲ ጀሚርካ ካልኦት ምስ ቻይና፣ ምስ ኣሜሪካ፣ ምስ እስራኤል እናገበሩ ኩሉ ዘይሻራዊ ኮንካ ፈተውቲ ተብዝሓሉ ዘበን ኢና ዘለና ማለት እዩ። ሕጂ ኤርትራ ቅድሚ ሕጂ I don't know እንታይ ኣብዚ ናብዝን ጌጋታት ኣሎ ክንብል ትደይ ንፈልጦ ኢንፎርሜሽን ስለ ዝበዝሕ፣ ግን ተዋሓደ ተዋሓደ በቲ ናይ ቻርተር ናይ ህዝባዊ ግንባር ክንዕቅኖ ከለና ዘይሻራዊ ርክብ ምስ ኩሉ ክንገብር ኢና ንልኡላውነትና ክሳብ ዘይተንከፈ እዩ ዝብል። ሕጂ እውን ንዕያ ክትክተል ዝግባኣ ምስ ኣሜሪካ ኣብ ዝግበር ንሕና ከም ህዝቢ ወል ኤርትራ ኣብ ኣሜሪካ ኣለና፣ ፓብሊክ ዲፕሎማሲ እዩ፣ ብዛዕባ ኣሜሪካ ኢና ንዛረብ ዘለና። ኤርትራን ብራዚልን ከመይ ኢለን ንራኸባ ዲስካስ ንገብረሉ ነገር ኣይኮነን። ኤርትራ ከም ሃገር ግን ብሕልፊ ብሕልፊ ምስተን ፀለውቲ ሃገራት እሞ ከዓ እተን ኣብ ሴኩሪቲ ካውንስል ዘለዋ ራሽያን ቻይናን ግን ቀፃሊ ክትቅፅሎ ዘለዋ እዩ። ኢንፋክት በቲ ገሊኦም ኣናሊስት ዝብልዎ ከምኡ ስለ ዝገበረት ከማን እዛ ናይ ሁቲ ገለ ኩነታት ምስ መፀት ኤርትራ ኣገዳሲት ኮይና ግን ናብቲ ሓደ ከይትኸይድ ናብቲ ሓደ ከይንኸስራ ዝብል እውን ክኸውን ይኽእል እዩ። ሕጂ ኣብቲ ልኡላውነታ ዝዓቀበት ሃገር ኣላትና። ስለዚ ኤርትራ ሲ ኣብቲ ናይ ካርታ ናይ ዓለም ናይ ጂኦፖለቲክስ ተሳዒራ ከሲራ ክንብላ ኣይንኽእልን። ምክንያቱ ኤርትራ ንህለት ኣላ እሞ ከዓ ካብዘን ኣብዚ ከባቢ ዘለዋ ብተዛማዲ ሰላም ዝሰፈና ተረጋግአት ኮይና ከዓ ትረአ ኣላ። ነቲ ክንትርኾ ደሊናስ ሓጊዛትና ኣላ ማለት እዩ። ብዛዕባ እቲ ውሽጢ ውሽጢ ዝግበር ናይ ዊልን ዲልን ግን ናይ ኩሎም ኣይንፈልጦን ኢና። ምክንያቱ ብውሽጢ ዝግበር ብዛሕ ማለት እዩ። ግን ኣትሊስት ንሕና ኣብዛ እዋን እዚኣ እቲ መንግስቲ ኤርትራ መንግስቲ ናትና ምስ ኣሜሪካ እውን ፅምዶ ክንገብር ኢና ካብ በለ መንደቕ ማዕፆ ከፊትልና ኣሎ። ኪኒኡ ግን ንሕና እውን ከም ኤርትራውያን ኣብቲ ናይ ውሽጢ ኤርትራ ኮይንና ዲስካስ ኣብ ንገብረሉ እንታይ ኢና ክንህብ፣ እንታይ ኢና ክንርከብ፣ ከመይ ኢልና ንርከብ፣ ናይ ውሽጣዊ ድቤትካ ከድልየካ እዩ ማለት እዩ። ሓደ ሰብ ክልተ ሰብ ዝውስኖ ኣይኮነን። ናይ ዓሰብ ናይ ቀይሕ ባሕሪ ንወለዶታት ዝመፅእ ገለ ሕጂ እሱ ንውሽጥኻ ኣብ ውሽጥኻ ኮንካ ትገብሮ ነገር እዩ። ግን ብዛዕባ ዲፕሎማሲ ስለ ንዛረብ ዘለና እቶም ዲፕሎማት ናቶም ሰርሑ፣ እቶም ተረፍና ከዓ ናትና ንገብር ኣብ ድብል እየ ክሪኣ እሞ መሊሰያ ዶ ኸውን ክሰጊርያ ከይኮን እታ ቀንዲ ሕቶኻ? ኖ፣ ብሓፂሩ ከም ዝበልካ እዩ ዳኒ። ኩሉ ሰብ ስኒ ኩሉ ነገር ነናቱ ስራሕ ኣለዎ። መንግስቲ ንዕኡ ዘርኢ ጉዳያት ኣሎ። ንሕና ከዓ ኣብዚ ኣብ ኣሜሪካ ዘለና ናህና ጉዳይ ኣሎ። ሕጂ እቲ ስራሕና እንታይ ማለት እዩ? ከምዚ ምቅርራብ ማለት እዩ እምበር ዋላ ሓንቲ ካልእ ንውስኾ ንጉድሎ ነገር የለን። ሓደ ሓደ ግዜ ከዓ ከምዚ ዘየድሊ ወይ ከዓ ሓሶት ክንሰምዕ ከለና ንሕና ናይ መንግስቲ ስታይ ማለት ኦር ናይ ህዝቢ ሓቂ ክንገር ኣለዎ ኢልና ክንኣቱ እሱ ናህና መሰል እዩ። ኢንፋክት ኣብዚ ሴናተር ሪሽ ኤክስፐርት ኢሉ ክልተ ዝፅውዖም ነይሩ። እንታይ መኸብለካ ሓሶት መዓት እዩ ነይሩ። ናይ ኢትዮጵያ፣ ሶሪ፣ ናይ ኤርትራ ወታደራት ኣብ ኢትዮጵያ ኣለዉ ገለ ኢሉ መዓት ዘይኮነ ኢንፎርሜሽን ኣምፅኡ። ግን ርክብ ስለ ዘለና ኣነ ድውል ኣቢለ ንክስታይ ማለት ነቲ ሴናተር ክሩዝ ኣዛሪበዮ ማለት እዩ። እዚ ስኒ ስለምንታይ ንሕና ዘይተፀዋዕና? ከምዚ ዓይነት ኢንፎርሜሽን ክትሕልፉ ከለኹም ስኒ ንሕናስ ክንገር ነይሩና። ምክንያቱ ስቶሪ ናህና ስኒ ናይ ዓድና ኩነታት ስኒ ባዕልና ክንነግሮ ተንኽእል ስኒ ዝበለፀ ነይሩ ካብ ዝኾነን ዘይኮነን ሰባት ተምፃልና ኢለ፣ which he agreed። ሓቅኻ ኢሉ፣ he said you were right, so next time we'll talk more ኢሉ። So እዚ ከምዚ ጆርጅ ዝብሎ ዝነበረ ስኒ እንታይ ኮይና ኢና ደፊርና ስኒ ክንዛረብ ዘይንኽእል? Thanks God እዚ ከምዚ ዓይነት ርክብ ብምህላው ሕጂ ክንገብሮ ጀሚርና ማለት እዩ። ቅድሚ ሕጂ ግን ሰሚዕና ከም ዘይሰማዕና፣ ርኢና ከም ዘይረኣና ስኡና ንሓልፎ ነይርና ማለት እዩ። ኣብዚ በፂሕና ዘለና ክስታይ ግን ፋይናሊ ክስታይ ክንዛረብ ንኽእል ኢና። ሓቅናስ እቲ ናህና side of the stories ክንገር ስኒ ክኢሉ ማለት እዩ፣ which is very important. ሕጂ ኣብቲ ፖለቲካ ናይ ኣሜሪካ ዝመረፅኩሞም ሰባት ኣለዉ ዶ? For example ቴድ ክሩዝ ንርኢ ኣለና። እቲ ስትራተጂ እንታይ እዩ ክኸውን ዘለዎ? ክልቴኹም ምናልባት ኩላኻትኩም እውን ዋላ እቲ ኤርትራ ኣብ ካልእ ዘሎ እቲ ፎከስ ኣብዚ ሕጂ ናብቲ ሃውስ ኤንድ ሰኔተርስ ግን ምስ ፎሬን ሪሌሽንስ ርክብ ዘለዎም እዩ እቲ ፕራዮሪቲ፣ ራይት? ፕላስ ሚድተርምስ ይመፅእ ኣሎ ኣብዚ ቀረባ ግዜ። ስለዚ ሜይቢ ሕጂ ሪፓብሊካንስ ዶሚኔት ዝገብርዎ ሃውስ ኤንድ ኮንግረስ፣ ሰነት እንድሕር ኣሎ ኮይኑ ኣብ ዝመፅእ ዘሎ ተርም ድማ ደፊነትሊ ሓደ ኤርስኩዌክ ከጋጥም እዩ ዝብል ፕሮጀክሽን ስርኢ ነይረ ምስ ዶናልድ ትራምፕ ዝኸዶ ዘሎ ኣካይዳ። ስለዚ ነዚ እውን ሚቲጌሽን ፖሊሲ ክህሊ ይኽእል ዶ? ቢኮዝ ፕሬዚደንት ኢሳያስ ከም ዝበሎ ካብ 2026 እዩ እቲ ሞር ናትና ስራሕ ክኸውን ዝኽእል ኢሉ ነይሩ። ስለዚ ካብ 2026 ክሳብ ኖቨምበር ኦልሞስት 11 ኣዋርሒ ዘለና፣ ሓንቲ ዓመት እያ ተሪፋ ደላ ነታ በዛ ደላ ስታተስ ኮ ነቲ ኩነታት ንክንፀሉ ማለት እዩ። ዶናልድ ትራምፕ ድማ ኩሉ ይኽእል እየ ዝብል ዘሎ ክሳብ ዝመፅእ ዘሎ ኖቨምበር እምበር ድሕሪኡ ሚድተርምስ things are going to change። ድሕሪኡ ብኤግዜኪቲቭ ፓወርን ገለን እዩ ክታኾስ ዝኽእል እምበር ከምዚ ሕጂ ዘሎ ፓወር ክህልዎ ኣይኮነን። So እንታይ ዓይነት ስትራተጂ ኣብዚ ዝኸውን ዘሎ? ነቶም ኣብ ሰነት ፎሬን ሪሌሽን ስፔሻል ኣፍሪካን ዴስክ ዘለዉ ጥራይ ድዩ ዝያዳ ሎቢ ዘድሊ፣ ምርኻብ ዘድሊ፣ ወይስ ኦቨርኦል ነቲ ሃውስ ይኹን ነቲ ዝኾነ ኣብቲ ባይቶ ናይ ኣሜሪካ ዘሎ ምስ እዩ ክግበር ዘለዎ ትብሉ? Where do we start? Well, I can ኣነ ክምልሳ ክእል እዚኣ። ኣነ ደፊነትሊ ናተይ ጎል እቲ ናይ ፎሬን ሪሌሽን ክስታይ ምግባር እዩ። ምክንያቱ እሳቶም እዮም ምስ ፕሬዚደንት ትራምፕ ተራኺቦም ሳምዋት ክፀልውዎ ዝኽእሉ። ግን at the same time ከዓ ምስኡ ፓራሌል ዝኸይድ ነገር ኣሎ፣ which is ኩሎም ኣብ ኢች ስቴት፣ ስፔሻሊ ከዓ ሕጂ ከምዚ ዳኒ ዝበሎ፣ ስፔሻሊ ኣብዚ ብዙሓት ኤርትራውያን ዘለዎ ስቴትስ ከዓ ክስታይ ምግባር it's a good idea። ምክንያቱ you never know መን እዩ ኔክስት ኣብቲ ፎሬን ሪሌሽን ኮሚቴ ክኸይድ ዝኽእል ሓደ። ካልኣይ ነገር ሰብ ከዓ ኣበይ ፀንሓን ኣይትብልን ኢኻ። ምክንያቱ እቲ ንሕና ንገብሮ ዘለና ኢንቨስትመንት ሾርት ተርም ኣይኮነን፣ it's a long term investment። ካባና ስኒ ንደቅና፣ ካብ ደቅና ንደቂ ደቅና ክሓልፍ ዘለዎ ነገር እዩ። ምክንያቱ ሕጂ ርኢኻ እዞም ናይ ኣርሜኒያን ኮሚኒቲ ወይ ከዓ ናይ ጂው ኮሚኒቲ ኣብዚ ነዊሕ ዓመታት እዮም ገይሮም። I mean ብ60 70 ዓመታት ክሳይ ትገብሮ ግን ከም ኦር ኢታልያን ኮሚኒቲ ንኣብነት ግን እንታይ ገይሮም ማለት እዮም? ከም ሎቢስ ክሳይ ናቶም ጥቕሚ ናቶም ረብሓ ንክኸውን ኢሎም ዝገበርዎ ነገር ስለ ዝኾነ the same thing ከዓ ናይ ኤርትራ ከምኡ ክንገብሮ ኣለና። So I'm pretty confident ሕጂ right now emergency ስለ ዝኾነ፣ ኣብዚ ኩነታት እዚ ስለ ዘለና፣ ናይ ፀበባ ናይ እገዳ ስለ ዘለና፣ ናተይ ፎከስ right now ኣብ ክስታይ ኣብ ናይ ፎሬን ሪሌሽን ኮሚቴ። ግን እቲ ርክብ ግን ምስ ጠቕላላ ምስ ናይ ኣሜሪካን ክስታይ ክግበር ዘለዎ። እዚ ሕጂ እዚ ቸርማን ናይ ክስታይ ናይ is the chairman ናይ Foreign Relation Committee። ምስኡ ኢና ተራኺብና ነርና in May 21። ምስኡ ከዓ ተዛሪበ ነይረ ብዛዕባ እዚ ናይዚ ጉዳይ ናይዚ ኤክስፐርት ከተምፁ ከለኹም ስኒ it would be nice ንሃና ከዓ እንተንሕተት። ምክንያቱ ነቲ ነታትኩም ጥራሕ ኤክስፐርት ኢልኩም ተምፅዎም ስኒ most of the time copy and paste እዮም ዝገብሩ እምበር ወይ ከዓ እቲ ናቶም ኢንፎርሜሽን ካብ ዋሽንግቶን ክስታይ ኒውዮርክ ታይምስ ክስታይ very biased ዝኾነ ኢንፎርሜሽን ስለ ዘምፁ ስኒ it would be nice ንዓና እንተትሓቱና ኢለ፣ which he agreed። ከምኡ you're right ኢሉ። So hopefully next time ከምኡ ዓይነት ጃን ሻሂን እዚኣ ሕጂ next year run ኣይትገብርን እያ፣ ግን she is a very strong advocate ናይ ኣንስቲ ቢን ኢንተርፕረነር ክኾና ኢላ ብዙሕ ክስታይ ትገብር ሴናተር እያ። So ክንርኢ ኢና፣ ተዘራሪብና ኣለና። So ግዜ እንተተረኺቡ ቅድሚ ንሳ ምውፃእ ማለት እዩ፣ we'll meet with her as well. So ኣብዚኣ ክውስኸ ድደሊ ዘለኹ፣ ፐርፌክት፣ እንኳዕ ከማን እቲ ኣድላይነቱ እቲ ህፁፅነት ኣቐሚጥዎ ኣሎ። ከምዛ ድበላ ቴዲ፣ ሕጂ እቲ ስትራተጂ ባዕሉ ሓደ ነገር ክኽተል ኣለዎ ማለት እዩ። ቅድም ሰብ ትውድብ ትእከብ ማለት እዩ። ድሓር ዓቕሚ ሰብ ካበይ ከም ዘሎ ተለሊ። ድሓር እቲ ህሉው ኩነታት ዝጠልቦ ከዓ እምበኣር ከም ፎሬን ሪሌሽንስ ኮሚቲ ከም ቀዳምነት ኮይና ክንሪኦም ገለ ክትብል ኢኻ ማለት እዩ። ገለ ሕጂ ትገሊኡ ዋላ እቲ ስትራተጂ ተደይ ተወደአ እውን ደሓን እዩ ማለት እዩ። ምክንያቱ እቲ ትውድቦ ዘለኻ እውን ስቕ ኢሉ ፉት ሶልጀር ኣይኮነን። ክንደይ ክእለትን ክንደይ ዓቕምታት ዘለዎም፣ ኢንፋክት ምስዞም ንብሎም ዘለና ሰባት ዕርዮም ጥቡቕ ዝምድና ዘለዎም ሰባት ክርከቡ ይኽእሉ። ብመርዓታት ክኸውን ይኽእል፣ ብሓዳርን ብገለን፣ ብስራሕ ክኸውን ይኽእል። ገሊኦም ኣብ መንግስታዊ ትካላት ዝሰርሑ ክኾኑ ይኽእሉ። ሕጂ ብዙሕ ማዕፆታት ዝኸፍት መሓውር ኢኻ ትኸፍት ዘለኻ። ብዙሓት እንታይ ጌርካ ግን ንኩላትና ክርዳእና እንታይ ድኾን ዘሎ፣ እቶም ኣባላት ፓርላማ ናይ ኣሜሪካ ንብሎ፣ እቶም ኣባላት ኮንግረስ 100 ሰነተራት ኣለዉ፣ 435 ኣለዉ ኣብቲ ሃውስ ማለት እዩ። ተደማሚሮም እዞም 535 ሰባት ካብ ሙሉእ ኣሜሪካ ካብ ኩለን ስቴትስ ዝመፁ እዮም። ንሕና ግን ከምቲ ዓንቶይ ክብሎ ዝፈተንኩ ኣብተን 10 ስቴትስ ኢና መብዛሕትና ዘለና፣ ዳርጋ 90% ንኸውን ማለት እዩ ብናተይ ግምት። ሕጂ እዚ ናይ ኩሉ ስደተኛ ኣብ ኣሜሪካ ዘሎ ኣቀማምጣ ከምኡ እዩ። ኣብ ገሊኡ ገሊኦም በዝሑ፣ ገሊኡ ኣብ ገለ በዝሑ እዩ ማለት እዩ። ሕጂ በተን ስቴትስ ከማን ደይኮነ፣ ዋላ ስቴትስ ዳ ንብል ኮይና እምበር ኣብ ጥቓ ዓበይቲ ከተማታት እዩ መብዛሕትኡ ሰብ ኣብ ሙሉእ ዓለም ዘሎ ከምኡ እዩ ዝቕመጥ ማለት እዩ። ሕጂ ትንክፍ ትንክፍ ንምባል ኣብ ሲያትል ኤርያ ኣሎ ማለት እዩ፣ ዋሽንግተን፣ ኣብኡ ኣሎ ህዝብና። ድሓር ውርድ ኢልና ናብዚ ናብ ካሊፎርኒያ ተመፂና ኣብዚ ቤይ ኤርያ ኣሎ ብዙሕ። ድሓር ኣብ ሳውዘርን ካሊፎርኒያ ከባቢ ሎስ ኣንጀለስ ኦረንጅ ካውንቲ ዘሎ ኣለና ማለት እዩ። ድሓር ንቴክሳስ ገፅና ተኸድና በዓል ዳላስ ፎርት ወርዝ ዘሎ፣ ሂውስተን ዘሎ፣ ገለ ወሳሰካ ኣብኢታት ከ ኣለና ማለት እዩ። ድሓር በዓል ኣትላንታ ኣሎ፣ ብዓብዩ በዓል ሚኒሶታ ኣሎ፣ በዓል ደንቨር ሜትሮ ኣሎ። ከምኡ ኢልና ብዓብዩ እቲ ዝዓበየ ግሩፕ ዘለና ከማነይ ኣብ ከባቢ ዋሽንግተን ዲሲ ኮይኑ፣ ቨርጂኒያ፣ ሜሪላንድ፣ ዲሲ ገለ ዘለዎ ማለት እዩ። ሕጂ ነዚ ኩሉ ኣብ ግምት እቲኻ መጀመርያ ክትሓስብ ከለኻ፣ ኦኬ፣ ፅቡቕ፣ ኣብዚ ኣለና፣ መብዛሕትኡ ሰብ ከማነይ ዋላ ተመዝገበ ካብዚታት ይኸውን። ኣብቲ ካልእ የለን ማለት ኣይኮነን። ኢንፋክት እቲ ምህላዎም ኣብ ኩሉ ዕርፍ ዝሕግዘና እዩ ማለት እዩ። ግን ሕጂ ንኣብነት በዞም ፎሬን ሪሌሽንስ ኮሚቲ ናይ ሰነት ክንሪኦ ፀኒሕና፣ ናይ ጂም ሪሽ ማለት እዩ። ንሱ ሕጂ ካብ ኣይዳሆ እዩ። ኖ እንዶ ኤርትራውያን ሲ ኣይኖ ኣብ ኣይዳሆ ዝቕመጡ ኣለኹም እንዲኹም? ኖ እንዶ ኤርትራውያን ዶ ኣሜሪካውያን ከማን ብዙሓት የለውን ኣብ ኣይዳሆ። ግን ኮሚቲ ኣሰራርሓ እቲ ሕጂ ነቶም ሲያትል ዘለዉ ዲኻ ክትገብር ወይ ካልኦት ተወዳዲብካ ዲኻ ብካልእ መገዲ ዲኻ ስትራቴጃይዝ ትገብር ማለት እዩ። ኣብቲ ሃውስ ተመፂና፣ what's his name፣ ብራያን ወስት ካብ ፍሎሪዳ እዩ። ሕጂ ፅባሕ ንግሆ እውን ክቕየሩ እዮም። እቶም ካልኦት እቶም ማይኖሪቲ መምበርስ፣ እቶም ሪፓብሊካንስ ማጆሪቲ ኣለዉ። ሕጂ እቶም ማይኖሪቲ መምበርስ ከም በዓል ክሪስ ኩን ናይ ደላዌር፣ ናይ ባይደን ቀንዲ ኣማኻሪ ማለት እዩ። ከም በዓል ንሶም ገለ ከዓ ምርጫ ተተገይሩ ዲሞክራሲ ተስዒሮም ከዓ ግልብጥ ክብል ዝኽእል ነገር እዩ ማለት እዩ። ሕጂ እንታይ እዩ እቲ ስትራተጂ እንታይ እዩ እንተ ደኣ ኮይኑ፣ ገሊኡ እታ ማዕፆ ከይተዓፅወት ከላ ተጓይኻ ድግበር ነገር ክህሉ እዩ ማለት እዩ። ገሊኡ ኸዓ በቲ ንሕናን ህዝብና ድቕመጦን ክውሰን እዩ ማለት እዩ። ፅቡቅ ዘሎ ኸዓ ኩሉ ሰብ ተኣኪቡ ይህን ምሂን ኢሉ ሕጂ ኸ እንታይ ንግበር ክብል እዩ ማለት እዩ። ብዓብኡ ኸዓ እቶም ብላዕሊ ወደብቲ ደለዉ ንሕና ሕጂ ሞር ሰባት ንውድበሎም ኣለና፣ ሰብ ነምፃሎም ኣለና። ንሳቶም ከዓ እምበኣር ከምዚ እዚ ሪሶርስ ናትና ከምዚ ካብ ኮነ እዚ ንግበር ኢሎም ከዓ መምርሕን ገለን ከውፅሉ ዝኽእሉ መገድታት ክህሉ እዩ ማለት እዩ። ፅቡቅ ዘሎ እታ ስቕ ምባል እታ ደይ ምስታፍ እያ ተሃስየና ደኣ እምበር ናይ ስትራተጂ ፀገም ኣይክህሉን እዩ ማለት እዩ። ግን ለማፅ ኣይኮነን። ኩሉ ኣብ ጥቓኻ ዘሎ ርኽብ ኣቢልካ ውድብ ውድብ ድብል ነገር ኣይኮነን። ድሓር ከዓ ዓዲ ነተሓጋጊ ኣካል ኢና እዝን እዝን ንብል ዘለና። ኣብ ርእሲኡ ጋቨርነርስ ኣለዉ፣ ሜየርስ ኣለዉ፣ ሲቲ ካውንስል ኣለዉ፣ መዓት ፖለቲሽያንስ ናይ ኣሜሪካ መወዳእታ ኣሽሓት ክንብሎም ንኽእል ኢና ማለት እዩ። ዜሮ ዜሮ ግን ፕሬዚደንት እዩ ዝውስን። ሕጂ ከመይ ጌርካ ንፕሬዚደንት ትራምፕ ፅልዋ ትገብረሉ፣ ነቲ ስቴት ዲፓርትመንት ናቱ ፅልዋ ትገብረሉ፣ እቲ ንሕጂ ከይነውሓና እቲ ፎሬን ኮሚቲ ሲ ፈፃሚ ኮይኑ ኩሉ ዝውድእ ተይኮነ ግን ናይ ብሓቂ ዓቢ ፅልዋ ዘለዎ እዩ ማለት እዩ። ብሕፅር ዝበለ ኣቋራጭ ያዛ ናይ ቴድ ክሩዝ እንተ ኢልና ሲ ካብቶም ሪፓብሊካንስ ኣብዚ ኮሚቲ ዝደሎ እዩ፣ ኣብቲ ፎሬን ሪሌሽን ኮሚቲ ምስቶም ቸርማን ናቱ ድዩ ምስ ትራምፕ ድዩ በቲ በቲሉ ብዛዕባ ኤርትራ ብሓንቲ ሰንተንስ ክረዳድኡ ኩሉ ሰባት እዮም እሞ ሕጂ እዚኣ ከየምለጠትና ከላ ቁም ነገር ንገብረላ ኣላ። ፅቡቅ ዘሎ ግን እቲ ዋላ ውሕዳት ደኣ ንኹን እምበር ዋላ ውሕድ ኮንካሲ ተወዳዲብካ ክተስልጠሉ ትኽእል ዳኒ ኣብኡ ከለኻ ክትርሙኒ፣ ቴድ ክሩዝ ማለት ናይቲ ፎሬን ሪሌሽንስ ሳብ ኮሚቲ ኣፍሪካ ቸርማን ይመስለኒ ኸዓ። Am I right, ቴድ? ምክንያቱ ኣብታ ሳብ ኮሚቲ ናይ ኣፍሪካ ኸዓ ስፔሻሊ እያ ናይ ኤስያ ናይ ገለ እንተኮይኖም it doesn't matter። ኣብታ ናይ ሳብ ኮሚቲ ናይ ኣፍሪካ ድማ ክኸውን ኣለዎ። ኤግዛክትሊ፣ ብኸምኡ እየ ናቱ ክሳይ ዝገበርክዎ። ሓደ ናይ ቴክሳስ ኦፍ ኮርስ ርክብ ስለ ዝነበረኒ፣ ግን I'm so glad እዛ ፖይንት ዘምፃእካያ ዳኒ፣ ምክንያቱ ከይድካ ክትረኽቦም ከለኻ ከዓ ከም ናቶም ረፕሬዘንታቲቭ ማለት ኣብቲ ናቶም ክፍለ ሃገር ክትነብር ኣለካ፣ which ኣብቲ ናይ እዚ ናይ ሰነተር ሪሽ ንኣብነት ካብ ኣይዳሆ ሓደ ኤርትራዊ ሒዝና ከይድና ማለት እዩ። And same thing እዚ ኮሪ ቡከር is a minority ማለት እዩ፣ ናይ ዴሞክራትስ ማለት እዩ፣ which is እቲ ሪዝን ከዓ ከም ገለ ኢሉ ኣብ ቮት እንተመፀ ስኒ it's good to have both sides of the aisle cover ንክትገብር ማለት እዩ። እምበር it takes a lot of፣ ከም ዝበልካ፣ it takes a lot of effort, time and money ከማን ክስታ ክትገብር፣ ከይድካ ክትረኽቦም፣ ክትቋፀር፣ ትሪፕ ንዋሽንግቶን፣ ናይ ሆቴል ኣሎ፣ ምግቢ ኣሎ፣ ብዙሕ ምሳይ ምትሕብባር ዘድልዮ ነገር እዩ። But that's where it comes ናይ ክስታ ክትገብር ከለኻ እቲ ነገር ከም ናይ ዓዲ ጉዳይ ስለ ዝኾነ ሰብ ከማን ተሪኢኻስ ህይወቶምን ኣካላቶምን ከማን ሳክሪፋይስ ገይሮም እዮም ኢልካ እቲ ንዓኻ ዝወርደካ ስኒ it's nothing or it's minute compared ነቲ ኣብ ዓዲ ህይወቱን ነብሱን ዝሃበ ማለት እዩ። ግን ከምዚ ጌርካ ትፍትን ማለት እዩ። ከምዚ ጌርካ ናትካ ትፍረፅሞኦም ርኢኻስ ክትገብረሎም ኣለካ ዝብል ክስታይ ኣሎ፣ ኦብሊጌሽን። ኢንክሉዥን ፅቡቅ እዩ። ከምኣ እንተተኻኢላ ሕጂ ኩሎም በብሓደ ማለት እዩ ክስታይ ጌርካ፣ ሕጂ እቲ ስትራተጂ እንታይ እዩ? ድሓር ከዓ ናቶም ፖለቲካል ክስታይ ከዓ ክትርኢ ኣለካ። እቲ ናቶም ሕጂ ናብ ቴድ ክሩዝ ፕሬዚደንሻል ካንዲዴት ነይሩ፣ ንፕሬዚደንት ናይ ኣሜሪካ ራን ዝገበረ እዩ ቅድሚ ሕጂ። And so እሱ ከዓ ሓደ ካብቲ ሪዝን ማለት እዩ። ምክንያቱ በሲሉ እዩ ማለት እዩ፣ ወይ ንፈልጥ እዩ፣ ወይ ፅባሕ ንጎ ከዓ ከም ገለ ኢሉ ራን ተገይሩ እንደገና ክሳይ ኣለካ ማለት እዩ። ዝሰምዓካ ሰብ ኣሎ ማለት እዩ። ኦር ከምቲ ኩሉ ግዜ ትብሎ ጆርጆ፣ ድሕሪ መጋረጃ ከይዱ ከዛርቦ ዝኽእል፣ ከስምዖ ዝኽእል ሰብ እዩ ማለት እዩ። እቲ ናቶም ክስታይ ክትርኢ ኣለካ፣ ናቶም ፐርሶናሊቲ ጥራሕ ዘይኮነስኒ እቲ ንፅባሕ ከዓስ እንታይ ረብሓ ከምፁልካ ይኽእሉ። በዛ ናይ ፖለቲካ ክንገብር ተኮይና the end justifies the means ዝብል ነይሩ ማኪያቬሊ። ሕጂ hopefully ኤሪትራ ከማን ኣብ ከምኡ በፂሕና ክንከውን ተስፋ ገብር። ስጋብ ሎሚ ናይ ሃገርነት ምሕላው እዩ ነይሩ። ሕጂ ናይ እታ ሃገር ከዓ next step ስለ ዝኾነ hopefully እዚ ንገብሮ ዘለና ስታይ ይገብር ይኸውን። ምስ ሰብ ኣላለየና፣ ምስ ሰብ ኣፋልጠና፣ ፅባሕ ንግሆ ከዓ ረብሓ ንዓድና ኣምፃሎ ይኸውን። ብኸምኡ እዩ ስታይ ተገይሩ ዘሎ ማለት እዩ። በቃ እታ መፃኢ ናይዚ ፓብሊክ ዲፕሎማሲ ሓደ ሓደ ኮመንት ስለ ዝርኢ ሲ ገሊኡ ሰብ ዘይተረድኦ ኣሎ ፓብሊክ ዲፕሎማሲ እንታይ ምዃኑ፣ ንዑ እውን ኣብ መወዳእታ እንተብሪሕካሎም፣ ከምኡ ናብዚ በዓላት ናይ ኢንቫይት ናይ ምግባር ነቶም ሰነተር ከ ሓሳብ ኣሎ ድዩ? ኣብኡ ከ ንሰርሕ ኣለና ዲና? እዚኣ ናተይ ናይ መወዳእታ ሕቶ። ናብ ጆርጅ ድራር ክንክፅል ኢና። ያ፣ ናብ ነዊሕ ግዜ እንዲ ሒዘኩም ዘለኹ እንታይ ሓሲበ ኣለኹ ኣነ፣ ኣብ መብዛሕትኡ ግዜ ብዛዕባ ኤርትራ ዝግበር ሂሪንግ ዝኾነ ሓንቲ ዘረባ ኣላ ቀፃሊ ትድገም። ኤርትራ is not ready to implement reforms፣ constitution ድዩ፣ human rights ብላ ብላ ድዩ፣ all this እቲ ናይ ናሽናል ሰርቪስ ዝብልዎ ኮንዲሽንስ፣ ስፔሻሊ ኣብቲ ናይ ክልቲኡ እቲ ቻምበርስ ሓውሲ ናቶም መርገፂ ብከምዚታት ዝተመላለአ እዩ። እንድሕሪ ንዑ ብኡ መንገዲ ንኸይድ ተለና ድማ ኦልሬዲ መናድቕ ኣለና ክንሓልፎ ዘለና። These things need to change። እዚኣቶም ድማ መብዛሕትኡ ግዜ ብሎቢስ ዝተሃነፁ እዮም because they always know where to create these blocks። ሕጂ we have an option። እዚ ናይ ሲኒየር ኣድቫይዘር ዝበሃል ዘሎ ዶናልድ ትራምፕ ዳርጋ በቲ ኖርማል ቻነል ዝኸይድ ኣይኮነን፣ በቋራጭ እናኸደ እዩ ዝሰላልዕ እዩ ዝኸይድ ዘሎ። እዚ ኩሉ ጉዳይ ናይ ሱዳን ክሳብ ሕጂ ኣብቲ ባይቶ እውን ይዝረብ የለን እዩ ዝበሃል። ንኣብነት ናይ ሱዳን ሄቪ ዝኾነ ኩናት ሓደገኛ እናተኻየደ ከሎ እቲ ቻምበርስ ከምቲ ዝድለ ይዋሳ የለን። እቲ ሲኒየር ኣድቫይዘር ከምኡ ድማ ገለ እናተባህለ ጎቦ ጎቦ እዩ ዝኸይድ ዘሎ። እዚ ከዓ ውፅኢት ናይ ኢማራት ሎቢ ዝበሃል እዚ። ስለዚ ኤርትራ ይዘረኒ እንታይ ክትገብር ትኽእል ኣብዚ ኩነታት እዚ፣ ነቲ ዘሎ ኩነታት ብፍላይ ኩሉ ዕድላት ኣለዎም ምሳና ክሰርሕሉ ዘለዎም፣ ንዓታቶም ድማ ዘርብሖም እዩ። And the most cost effective እዩ። ምክንያቱ ኤርትራ ፍሉይ ናይ ሚልዮናት ደገፍ ግበሩለይ ባሕሪ ናተይ ሴፍ ክገብሮ ትብል ሃገር ኣይኮነትን። Just business as usual፣ እገዳኹም ኣልዕሉ፣ do nothing, do nothing እዮም ዝብልዎም ዘለዉ። Just እቲ ትራብልስ ናትኩም እለዩ፣ we gonna make everything safe from our side። If you need cooperation ነቲ ባሕሪ ንምውሓስ we still can cooperate። ኣብኡ ግን ኤርትራስ ፍሉይ ኮንዲሽንስ ግበሩለይ ምንታን ክሕግዘኩም ትብል ሃገር ኣይኮነትን። But እዚ እናኾነ ከሎ that's not enough for them። ከም ንሪኦ ዘለና እምበር ክሳብ ሕጂ ዘለምን ምክንያት ኣይነበሮም። ስለዚ ኣብዚ ኩነታት እዚ ነቲ ኤርትራ ክብልዎ ዝኽእሉ፣ ናብ ኤርትራ ከቕርብዎ ዝኽእሉ ኮንዲሽንስ ኤርትራ ከ ብፍላይ ፕሬዚደንት ኢሳያስ we are willing to negotiate as partners or as equal, superior and inferior ዘይኮነ ግን as equal ክብሉ ከለዉ ነቲ ኩሉ ጋርበጅ ናይ ኣሜሪካ ዝመፅእ ኮንዲሽንስ እሱ እንድሕር መፂኡ ኣብኡ ዲና ጠጠው ክንብል ወይስ ኤርትራ is willing to go beyond ነዚ ኩነታት እዚ? ኤምባሲ ናይ ኤርትራ እንታይ ዓይነት ሓሳብ ኣለዎ? ንስኻትኩም እውን ኣብቲ ክትዛረቦም ከለኹም ምስቶም እንታይ ናቶም ሲ ሪኣክሽንስ ከምዚ ዘተንበሀ ዶ ይብሉ ዋላ ሪና ንኤርትራ ከም ውሽጣዊ ጉዳይ ናታ ናሽናል ሴኩሪቲ ናታ ንዓ ዝምልከት እዩ፣ ንሕና ጥራይና ንሕና ምሳኻትኩም ከሰራሓና ዝኽእል እዩ። ዶናልድ ትራምፕ ከምኡ እዩ ዝብል ዘሎ። እዚ ፖለቲካል ዲቤትስ ንዓኹም ዝምልከት እዩ። ሃገር ሃገር እያ፣ ንሕና ናትና ኣለና፣ ንስኹም ናትኩም ኣለኩም፣ ንክልቴና ኣብ ዘርብሕ እዩ ዝብል ዘሎ። ግን ኣብቲ ሰኔት ክትሪኦ ከለኻ ግን ኩሉ ግዜ እዚ ናይ ሂማን ራይትስ ብላብላ ዝብል ከዓ ኣብቲ ሂሪንግ ይጥቀሙሉ ኣለዉ። ከመይ እዩ እቲ ኣፕሮች ነቲ ኢንጌጅመንት ዝበሃል ዘሎ ሕጂ? Well, one thing I can say is he finally ምስ ትራምፕ እዚ ናይ ሂማን ራይትስ or ናይ ስርዓት ክስታይ ምግባር ኣይሪኦን እዩ ዘለዉ። And መብዛሕትኦም እዞም ሰናተር ክንዛረብ ከለና ከዓ that is not something ዝመፅእ። It's more about security. And I think obviously, I don't know, ግን ኤሪትራ ነዚ ነገር እዚ ክስታ ክትገብሮ ትኽእል እያ። They can bank on it። ምክንያቱ እዚ ናይ ሱዳን situation ሕጂ ንኣብነት owner ባዕላቶም ተወሲዶሞ፣ they can say, okay, look, ንሕና we are taking care of that። ናይ ሱዳን ነገር ስን ባዕልና ክስታ ክንገብሮ ንኽእል ኢና፣ ክነዕርዮ ንኽእል ኢና እንተ ኢሎም they really don't have to do anything። ኣብ ናይ ኢድ ኤሪትራ ገድፍዎ ኣለዉ ማለት እዮም። Same thing ከዓ ኣብዚ ናይ security፣ ኤሪትራ since the 90s ፕሬዚደንት ክሊንተን ከሎ ሓንቲ ነገር ክስታ ክገብሩ ዘለዎም፣ that's my advice of course፣ ክስታይ ኣይኮንኩን፣ I'm not a diplomat, I'm not part ናይ ክስታይ ናታቶም team፣ ግን they can always push on the fact that ኤሪትራ ስኒ it's very much concerned about security። ንሕና ኣብቲ ኤርያ ስለ ዘለና ስኒ your security is my security ኢሎም ስኒ I think they could be more reassuring ናብ United States። When it comes to cooperation, yeah, that is something ክስታ ክገብርዎ ዝኽእሉ ነገር ማለት እዩ። እዚ part እቲ ዓንተይ ዝብሎ ዝነበርኩ፣ the end justifies the means። ናታቶም presence ኣብኡ ክስታይ ዝገብር እንተኮይኑ፣ Russian, Chinese ክስታይ ዝበዝሑ እንተለዉ፣ and ሓንቲ ክስታይ ዘላ ኣብ ኤሪትራ ኣብኡ ዳርጋ ከም ፖሊስ ኮይና ስኒ ነቲ ክስታይ ነቲ ነገር ከተተዓራርብ ወይ ነቲ ነገር ከተቃራርብ ማለት እዩ። ሕጂ ንሳቶም they can, I think Eritrean government can say ንሕና we're trying our best ኩለን ዘን ፓርቲ ንክዛረባ communicate ንክገብራ ስኒ ክሳይ ንእክቦም ኣለና። ንሕና ኣብዚ ኤርያ ስለ ዘለና ስኒ we can have access to several players and ፈተውቲ ሰላም ኢና፣ ደለይቲ ሰላም ኢና። We don't get too much into provocation and this is area ከዓ ንሕና ንነብሮ ስለ ዝኾንና ከዓ we are more interested than anybody else ኣብዚ ክስታ ክንገብር security ኢሎም they can probably, and probably ዝዛረብሉ ከማን ይህሉ behind closed doors። ግን this is something that I'm not privy, but if anybody asks, so that would be my ክስታይ ማለት እዩ። That would be my take. Anyway, ንሕና mostly ግን ንሕና what we need to focus is ኣብዚ እቲ መሬት ከነለምልሞ፣ meaning ኣብዚ ዘለዉ ሴናቶራትን ኣብዚ ዘለዉ ናይ political system involvement ስኒ ንሕና ክስታ ክንገብሮ ኣለና። We need to own it። በርከሳቶም ኣብ ኤርትራ ኮይኖም ክገብርዎ ኣይክእሉን እዮም። So እዚ ንሕና ኣብዚ ኮይና ክንገብሮ ዘለና ነገር ስለ ዝኾነ this is something that we need to participate more. And ከም ዝበልኩ I'm not asking anybody to do anything። ኣነ ዘይገብሮ ነገር ኣይኮነን፣ ግን by the same token ከዓ ክስታ ክንገብር ኣለና። We need to have more participation። ሰብ ኣሚኑ ኣነ እዚ ክገብረላ እየ ንዓደይ ኢልካ ምውፋይ ማለት እዩ። ብዙሕ ሰብ ብሂወቱ ብኣካሉ፣ ንሕና ከዓ በዚ ግዜና ክስታ ክንገብር ኣለና። That's something we need to do. That's my take. Absolutely. Absolutely. I think ኣገዳሲ ሕቶ፣ ኣነ እውን ከሎ ንእሽተይ ውስኽ ከብለላ። Yes, ዳኒ። ንምሸቱ I know ኣምባሳደራት ሃገርና ኢና፣ ምእንቲ ሃገርና ንጣበቕ ኣለና ገለ ኢልና ከምዚ ናይ ኣዘራርባ ንገብሮ ኢና፣ ግን let it be clear ኣምባሳደራት ሃገርና ኣይኮናን። ኤርትራ ኣምባሳደራት ኣለውዋ ማለት እዩ። ሕጂ ብዛዕባ ናይ ኤርትራ ናይ ውሽጣዊ ምሕደራ እኸ ኢሉ ንዝሓተተኒ ሰነተር ድዩ ወኪል ድዩ ገለ ድዩ፣ ኣነ እንታይ ክብላ ዝኽእል ማለት እዩ፣ እቶም ኣብ ፓብሊክ ዲፕሎማሲ እውን ንኩላና ክንብል ንኽእል። No፣ ኣነ ድብል ዘለኹ ንኤርትራ በቲ ብፀላእታ ብካልእ ኣብ ኣርእስተ ዜና ኣንብብ ተብልዎ ብኡ ጥራሕ ኣይትምሰልዋ። Engage it። Engage ማለት እኮ ኣይነበትን ፅምዶ ሽርክነት ገለ እንዲና ንብሎ። Engage ማለት ግን ተራኸብ ማለት እዩ፣ ተረዳዳእ። ሕጂ ኣንፃራ ናታ እንታይ ትኾን ዘላ? ተነፀል እያ ትኾን ዘላ። ሕጂ ንኤርትራ ብተነፅሎ ገድሊ ኤርትራ ተነፂልካ ምእንቲ ከይራኸብ ምስ ካልእ ዓለም ዝገበረ ሽርሕታትን ገለን ካብ ሃይለ ስላሰን ክሳብ ደርግን ገለን ዝጥቀምሉ ዝነበረ ታክቲካት ምእንቲ ከይራኸቡ ምስ ዓለም እዩ። ሕጂ ብድሕሪኡ እውን ዝፀንሐ እዚ ናይ ውግኣይ ሰላም ዝፀንሐ ምስ ወያነ ካልእ ከመይ ጌርካ ንኤርትራ ትንፅላ ክበሃል ከሎ ከም ዘይትራኸብ ትገብር፣ ሽዑ በቶም እሳቶም ብዝበልዎ እምበር እስኻ ብዝበልካዮ ከም ዘይርዳእ ማለት እዩ። ሕጂ ንሕና እንታይ ንብለና? Look፣ ብዙሕ ነገራት ክህልወኩም ይኽእል እዩ። ሕቶ ገሊኡ ሰኪሩቲ ናትኩም ድምልከት፣ ገሊኡ ዋላ ምሕደራ ናይ ሃገርካ ኣመሓይሽ ምባል እውን ነውሪ እኮ ኣይኮነን። ብኣና እውን ኣይጀመርዎን፣ ንሙሉእ ዓለም ክብልዎ ዝፀንሑ እዩ፣ ክህሉ እዩ ማለት እዩ። ግን ከድኩም ሲ ነቶም ዝምልከቶም ኣካል ሲ ተራ ተዛረቦም ብዛዕባ ናይ ፖለቲካዊ ምሕደራ ተኮይኑ ሓደ ሪፎርም ድዩ ገለ ንኤርትራውያን እዩ ዝምልከት። ካልኣይ ከዓ ኣለና ንሕና እኮ ንብዙሕ ዓመታት ኣብ ኤርትራ ለውጢ ክመፅእ ክኽእል ኣለዎ፣ ናብ ቅዋማዊ መገዲ ክንከይድ ክንምለስ ኣለና ኢልና ድጎስጎስና። ንሕና ከማነይ ኣብ ክንዲ ብህልኽሲ ተፃሚድካ ኮፍ ኢልካ ክትሰምዖም ከለካ እዩ። እኳ ደኣ ኣብ ኮሚታት ደረጃ በፂሑ ዘሎ ኣብ ዘሎ ሃዋህሲ ኩሉ ኤርትራዊ እውን ንዓዲ እንዳኸደ ድዩ ኣብ ጥቕኡ ዘሎ እንዳተራኸበ ነቲ ናይ ፖለቲካዊ ፍልልይ ገዲፉ ነኖ ደሓበ ሽግራት ኣለና ቀስ ኢልካ ኩሉ ነገር ከዓ ኮምፕሊኬትድ እዩ። ሕጂ ንኸምኡ ክኸውን ሓግዙና፣ እንተደይኮነ ግን ከም መቕፃዕቲ ከተመሓይሽ ንዲሞክራሲ ምእንቲ ክመፅእ ምእንቲ ሂማን ራይትስ ገለ ኢልካ ትገብሮ መቕፃዕትን ሳንክሽንን ገለ እውን ንድሕሪት ደኣ መሊስና እምበር ንቕድሚት ኣይመለስን፣ ኣይሰርሐን እኮ እቲ ኩሉ ድበልዎ ማለት እዩ። ካብኡ ድገድድ ከዓ እዚ ሳንክሽን እዚ ንዛረበሉ ዘለና ሳንክሽን ብዛዕባ ኣይኮነን፣ ብዛዕባ ሂማን ራይትስ ኣይኮነ፣ ብዛዕባ ገለ ኣይኮነ፣ ብዛዕባ ምስ ናይ ኢትዮጵያ ነበረ እቲ ካልእ ነበረ ናይ ዩናይትድ ኔሽንስ ገለ ካልእ ነገር እዩ። ብዛዕባ ናይ ብሰብኣዊ መሰላት ናይ ኤርትራውያን ብኡ መንግስቲ ኤርትራ ተኸሲሱ ብኡ ሳንክሽን ወሪድዎ እውን ኣይፈልጥን እዩ። ኣብታ ሓላል መሬት ባሕሪ ዝቕናትኪ ወሊድኪ ጀጋኑ እዮም ደቅኺ ተሰሊፎም እዮም ከድሕኑ ንዓኺ። ኣብታ ሓላል መሬት ባሕሪ ዝቕናትኪ ወሊድኪ ጀጋኑ እዮም ደቅኺ ተሰሊፎም እዮም ከድሕኑ ንዓኺ። ኣብቲ ጅግና መሬት ባሕሪ ዝቕናትኪ ወሊድኪ ጀጋኑ እዮም ደቅኺ ተሰሊፎም እዮም ከድሕኑ ንዓኺ። ኣብቲ ጅግና መሬት ባሕሪ ዝቕናትኪ ወሊድኪ ጀጋኑ እዮም ደቅኺ ተሰሊፎም እዮም ከድሕኑ ንዓኺ። ሓረግሊ ሳላ ዝተጻሕለ፣ ናብ ዓረርቢ ሳላ ዝተዓረ፣ ጸሓይ እምበሊ ሳላ ዝተወረ፣ ኣብ ዓመት በሊ ሳላ ተዓከለ፣ ወርቂ ኮይኑ፣ ወርቂ ኮይኑ፣ መጋር ሓዊ ዝሓለፈ ተፈተነ ብኹሉ ገጹ ዝደልደለ ዓደ መንነቱ ዘመስከረ። ኣንቲ ሓላል መሬት፣ ነዳይት ናጽነት፣ ዘበን ተመሊሱ፣ ሰቲት ተነስኒሱ፣ ጋማኺ ክታትሪ፣ ክዳንኪ ክበር፣ ኣንቲ ሓላል መሬት፣ ነዳይት ናጽነት፣ ዘበን ተመሊሱ፣ ሰቲት ተነስኒሱ፣ ጋማኺ ክታትሪ፣ ክዳንኪ ክበር። ኣንቲ ሓላል መሬት፣ ወላዲት ናጽነት፣ ዘበን ተመሊሱ፣ ሰቲት ተነስኒሱ፣